ሰላም ዝኸበርኩም ተኸታተልቲ ራእይ መደብ ጥዕና፣ ከመይ ቀኒኹም? ኣነ ሓውኹም ተኽለ ኣፈወርቂ፣ ተመራማሪ ልብን ሰራወር ደምን ከምኡውን ክኢላ መድሃኒት እየ። ኣብዘን ዝሓለፋ ቁሩብ መዓልታት ብዛዕባ ኮሮና ቫይረስ ዝምልከት ሓፈሻዊ መብርህን ከምኡ ድማ ካብ ዕለት ናብ ዕለት ምስቲ ዘሎ ምዕባለታት ንሕብረተሰብና ቀሊል እዩ ክርድኦ ይኽእል እዩ ብዝበልኮ መልክዕ ከቕርብ ቀንየ። ከም ውፅኢቱ ድማ ብጣዕሚ ብዙሕ ተሳትፎ ተዓዚበ። እቲ ኣብ ዩቲዩብ ትገብርዎ ዘለኹም ሳብስክሪፕሽን፣ ኮመንት፣ ላይክ ብጣዕሚ እንዳመስገንኩ ዝያዳ ናትኩም ተሳታፍነት ክዓቢ ይጽውዕ። ነቶም ክሳብ ሕጂ ሳብስክራይብ ዘይገበርኩም ከዓ ከምዚ ብቀሊሉ ንሕብረተሰብና ክርዳእና ይኽእል እዩ ብድበልክዎ ናይ ዝተፈላለዩ ኩነታት ጥዕና መብርሂ ይዳሎ ኣለኹ። ምእንቲ ኣብ እዋኑ ክበጽሓኩም ሳብስክራይብ ግበሩ። ሕቶ እንተልዩኩም ኣብ ኮመንት ጸሓፉ። ከምኡ ድማ ንኻልእ ሰብ ደይረኣዮ እንተልዩ ምእንቲ ክሪኦ ሸር ብምግባር ናብ ኩሉ ሰብ ነብጽሓዮ። እምበር ንሎሚ ድማኒ ነቲ ብምሉእ ሕቶታት ድሓተትኩምኒ ብጣዕሚ ብዙሕ ሕቶታት እዩ ዘሎ። ነዚአን ኣብ ሓሙሽተ ኣዝየን ኣገደስቲ እየን ድበልክወን ንኹሉ ክጠምራ እየን ብድበልክዎ መልክዕ ብቐሊሉ ከብርህ ክፍትን እየ። ምሳይ ጽንሑ። እቲ ቀዳመይቲ ሕቶ ኣዳልያ ዘለኹ ካብ ወሃብቲ ኣገልግሎት ናይ ጥዕና ድመፀት ሕቶ እሳ ኸ እንታይ እያ ትብል? እዚ ኮሮና ቫይረስ ድሕረ ባይትኡ እንታይ እዩ? ብኸመይ እዩ ደጥቅዓና? እንታይ እዩ ድመስል እቲ ንሱ ዝህበና ሲምፕቶምስ እያ ትብል። ብኸፊሉ ገለገለ ናይዚ ሕቶታት እዚ መልሲ ኣብቲ ዝሓለፈ ቪድዮታተይ ጠቒሰዮ ኣለኹ። ቀፂለን ዘለዋ ሕቶታት እውን ከተረዳእልና ትኽእል እያ ድበልክዋ ንእሽተይ ንዓ ከብርሄ። እንተ ደኣ ቀጥታ ናብቶም ካልኦት ሕቶታት ክትሰግሩ ትደልዩ ኮንኩም ግን ኣብቲ ዲስክሪፕሽን ኣይናይ ሕቶ ኣበይ ከም ዘሎ ክጽሕፈልኩም እየ። ነቲ ቪድዮ ብቐጥታ ናብቲ ደድልዮ ቦታ ሓሊፍኩም ክትርእይዎ ትኽእሉ ኢኹም። እምበር ኮሮና ቫይረስ ክንብል ከለና ቅድሚኡ ብዛዕባ እቲ ቫይረስ ምፍላጥ ኣድላይ ይመስለኒ። እዚ ኮቪድ-19 ሽም ናይቲ ሕማም እዩ። ሳርስ ኮቭ 2 ከዓ ሽም ናይቲ ቫይረስ እዩ። ስለዚ እቲ ቫይረስን እቲ ሕማምን ክንለልዮ ኣገዳሲ ይመስለኒ። እዚ ቫይረስ ክበሃል ከሎ ብሓፈሽኡ ካብቶም ካልእ ባክቴርያ ንኣብነት ኣብ ጨጎራና ካብ ዘጥቅዓና እዚ ኤች ፓይሎሪ ዝበሃል ብዙሕ ግዜ ሰሚዕኩሞ ትኾኑ ኢኹም፣ ወይ ከዓ ኢኮላይ ዝበሃል ኣብ ምግቢ፣ ኣብ ቁስሊ፣ ኣብ ገለ ዝጸንሕ ኣዝዩ እዩ ድፍለ። ሓደ ቫይረስ ኣይናይ ቫይረስ ብዘየገድስ ሓደ ቫይረስ ምስ ባክቴርያ ክነወዳድሮ ከለና ብጣዕሚ ብዙሕ ፍልልይ እዩ ዘለዎ። ስለዚ ኣዝዩ እዩ ንእሽተይ። ነዚ ምግማቱ ደሸግረኩም ኣይመስለንን፣ ምኽንያቱ እዚ ኮሮና ቫይረስ ገለ ብድሮፕሌት ማለት ንጥብጣብ ካብ ኣፍ ብዝወፅእ፣ ገለ ከዓ ብኤርቦርን ማለት ብትንፋስ እዩ ዝመሓላለፍ እንድሕር ክንብል ኮይና እዚ ኣዝዩ ንእሽተይ ክኸውን ክኽእል ኣለዎ በዚኦም ክመሓላለፍ። ኣብቲ ባህሪ እንድሕር ርኢና ኩሎም ዓይነት ቫይረስ ንዕኦም ከም ቫይረስ መለለይ ንጥቀመሎም ሰለስተ ኣገደስቲ ነጥብታት ኣለዋ። እሳ እታ ቀዳመይቲ ነቲ ጂን ናቶም ማለት እቲ ኮድ ናቶም መለለይ ኩሉ ግዜ ብካልኣይቲ ነጥቢ ካፕሹል ዝመስል ተዓሽጉ እዩ ዝነብር። እታ ሳልሰይቲ ከዓ ዝበዝሖ ቫይረስ ኣብቲ ናቶም ደጋዊ ከፊል ናይ ሊፒድ መምብሬን ዝበሃል ተጣባቂ ዝኾነ መልክዕ ኣለዎም። ንበል ንኣብነት ኮሮና ቫይረስ እንድሕር ርኢና እቲ ቫይረስ ከምዚ ኣብዚ ንሪኦ ዘለና ናይ ቆቢዕ ዝመስል መልክዕ ኣለዎ። እሱ ከዓ እንታይ ዝገብር? ኣብቲ ከጥቅዖ ተዳልዩ ዘሎ ክፋል ናይ ዋህዮ ንኽላገብ ይሕግዞ። ቫይረስ ኩሉ ግዜ ጽግዕተኛታት እዮም። ስለዚ እዞም ቫይረስ እዚኦም ክረብሑ እንድሕር ኮይኖም ኩሉ ግዜ ኦብሊጌት ኢንትራሴሉላር ፓራሳይትስ እዮም ዝበሃሉ። እዚ እንታይ ማለት እዩ? ህይወት ዘለዎ ዋህዮ ናይ ግድን ክህሉ ኣለዎ። ስለዚ እቶም ዝበዝሑ እንታይ እዮም ዝገብሩ? ነቲ ዝደለይዎ ዋህዮ ኣብቲ ናቱ ደጋዊ ከፊል ይመፁ እመኒ በቲ ክራውን ዝበልናዮ ኣቢሎም ናብኡ ይላገቡ። ድሓር ኣብ ውሽጢ ዋህዮ መልእኽቶም ይሰዱ። እቲ ዝሰደድዎ መልእኽቲ ከዓ ነቲ ፕሮቲን ዝሰርሕ ክፋል ናይ ዋህዮ ነቲ ናይቲ ዋህዮ ስራሕ ኣቋሪፁ ናይቲ ቫይረስ ዝበሎ ስራሕ ጥራሕ ምእንቲ ክሰርሕ ይእዝዞ። ሽዑኡ ብዝሒ እቲ ኣብ ውሽጢ ሓደ ዋህዮ ዘሎ ቫይረስ ብጣዕሚ ብዙሕ ይኸውን። እቲ ዋህዮ ከዓ ስርሑ ገዲፉ ኣብ ስራሕ ናይ ቫይረስ ውዕል፣ እቲ ቫይረስ ከዓ ይራባሕ። ብኡ ኣቢሉ ከዓኒ ናብቶም ከጥቅዖም ዝደለየ ኣካላት ይኸይድ እሞኒ ኣብ ደገ ምስ ወፀ ንበል እዚ ሕጂ ካብ መንካዕ መፂኡ እንድሕር ንብል ኣለና ኮይንና ብትንፋስ ድዩ ብነጠብጣብ ድዩ ተንኪፍና ወይ ብኣፍንጫና ወይ ብዓይንና ወይ ብኣፍና ወይ እንድሕር ኣብ ቆርበትና ዝኾነ ነቃዕ ወይ ቀዳድ ነገር ሃልዩ እሞ ምስ ሰራወር ደም ዝራኸብ ሃልይዎ ብኡ ኣቢሉ ይኣቱ እሞኒ እዚ ቫይረስ እዚ ሽዑኡ በቲ ናቱ ኮሮና ወይ ክራውን ወይ ቆቢዕ መልክዕ ኣምሲሉ ናብቲ ኤፒቴልዩም ሚኮዛል ሴልስ ዝበሃሉ ንሕና እዚ ብዛዕባ እዚ ኮሮና ቫይረስ እንድሕር ንዛረብ ኣለና ኮይና ናይ ስርዓተ ምስትንፋስ ቫይረስ ስለ ዝኾነ ኤፒቴልዩም ሚኮዛል ላይኒንግ ዘለዉ ኣብቲ ኤፒቴልዩም ወይ ኣብ ደጋዊ ክፋል ናይ ስርዓተ ምስትንፋስና ዘሎ ዋህዮታት ንዕኦም በቲ ሚከስ ገይሩ ሓሊፉ ወይ በቲ ምራቕ ገይሩ ሓሊፉ ምስኦም ይራኸብ። ኣብ ውሽጢ ኣትዩ ንዕኦም ከዓ ናይ ግድን ልክዕ ከምቲ ኣብቲ ካልእ እንስሳ ከሎ ዝኣዘዞ ይእዝዞም፣ ይበዝሕ። ሕጂ ክበዝሕ ከሎ ግን ኩሉ ግዜ ኣይኮነን እቲ ዝተባዝሐ ነቲ ሰብ ደጥቅዖ። ክራባሕ ይኽእል እዩ፣ የጥቅዖ ማለት ግን ኣይኮነን። ብዙሕ ግዜ ሚቹዌሽን ናይ ወይ እዚ መልክዕ ምቕያር ናይቲ ቫይረስ ብዙሕ ዕድመ ስለ ዘይህልዎ ኣካላትና ከዓ ብግዚኡ እቶም ናቱ ሰራዊት ማለት ፃዕዱ ዋህዮታት ደም ሰሊሉ ንዕኦም ዝኾኑ ኣንቲቦዲ ይሰርሓሎም እሞ ጎቢጦም ብግዚኡ ስለ ደጥፍእዎ ብዙሕ ኣይንርእን ኢና እቲ ሽግር። ገለ ገለ እዋናት ግን እቲ ቫይረስ ብኣዝዩ ዘገርም ፍጥነት መልክዑ እንዳቀየረ ቁፅሩ ይበዝሕ እሞ ኣካላትና ነዚ ዝኸውን ኣንቲቦዲ ኣብ ምስራሕ ውድድር ይኸውን። ከም ውፅኢት ከዓ ኣብቲ እዋን እቲ ቫይረስ ብብዝሒ ዘለዎ ኣካላትና ስጋዕ ንዑ ድሕክሞ እንተ ደኣ ካብቲ ኣካላት ወፂኡ ንኻልእ ሰብ ኣጥቂዑ እቲ ኢንፌክሽን ይጅምር። ኣብቲ ካልእ ሰብ ከዓ ከምኡ እንድሕር ከይዱ ሓደ ንሓደ፣ ድሕሪኡ ሓደ ንኽልተ፣ ድሓርቶም ክልተ ከዓ ነፍሲ ወከፎም ነንክልተ ሰብ የጥቅዑ፣ እቲ ቁፅሪ ከምኡ እንዳበለ ይዓቢ። ሕጂ እቲ ተጠቂዑ ዘሎ ሰብ እቶም ናቱ ዋህዮ ካብቲ ኤፒቴልያል ላይኒንግ ማለት ኣብቲ ናይ ውሽጣዊ ክፋል ናይ ስርዓተ ምስትንፋስና ዘሎ ዋህዮታት ክረግፉ ይጅምሩ እሞ እቲ ሰብ ክስዕል ከሎ ብመልክዕ ነጠብጣብ ወይ መልክዕ ትንፋስ ንደገ ክወፁ ይግደዱ። ስለዚ ኣብ ደገ ምስ ወፁ እቲ ኣብ ደገ ዘሎ ክሊማ፣ እቲ ኣብ ደገ ዘሎ ሳርፌስ፣ ብዙሕ ነገራት ኣሎ ነቲ ቫይረስ ክንደይ ዝኣክል ግዜ ኣብ ደገ ክፀንሕ ይኽእል ዝገብሮ። ኮይኑ ግን እንተ ደኣ ፀኒሑ እሞ እቲ ሰብ ነቲ ነጠብጣብ ተንኪፍዎ ናብ ዓይኑ፣ ናብ ኣፍንጮ፣ ናብ ኣፉ እንተ ደኣ ወሲድዎ ልክዕ ከምቲ ኣብ ቀዳማይ እግሪ ዝነበረት ምልካፍ ከምኡ እንዳበለ እንዳተላብዐ ይኸይድ ማለት እዩ። ስለዚ ብዙሕ ግዜ እዚ SARS-CoV-2 እንታይ እዩ ዝገብር? ነቲ ታሕተዋይ ከፊል ናይ ስርዓተ ምስትንፋስ ናይ ኣካላትና እዩ ዘጥቅዕ። ከም ውፅኢቱ ከዓኒ እቲ ናይ መጨረሻ ደጋጥም ካብዚ ኒሞንያ እዩ። ኒሞንያ ማለት እቶም ታሕተዎት ክፋል ናይ ሳምቡእና እቶም ሰኪዕታት ዘለዎም ብፈሳስን ብደምን ይመልኡ እሞኒ ብዝሒ ኦክስጅን ኣብ ኣካላትና ብጣዕሚ ይጎድል። እዚ ሃይፖክሰሚያ ይበሃል። ኣካላትና ኦክስጅን እንድሕር ደይብሉ ከዓ ኣብ ኣዝዩ ብርቱዕ ዝኾነ ወጥሪ ይኣቱ። ዓበይቲ እንተ ደኣ ኮይኖም ነዚ ብግዜ ክወፅዎ ኣይክእሉን እዮም። እሞ እቲ ታሕተዋይ ክፋል ናይ ስርዓተ ምስትንፋስና እንተ ደኣ ኮይኑ ዝጥቃዕ ዘሎ እቶም ምልክታት ካብኡ ድመፁ እንታይ እዮም እያ ትብል ነይራ ካብታ ከፊል ናይታ ሕቶ። እሱ ከዓ ብዙሕ ግዜ እቲ ተደራራቢ ዝኾነ ምልክታት ምስቶም ናይ ካልእ ዓይነት ፍሉ እንታይ እዩ? እዚ ቅርጥማት፣ ቃንዛ፣ ናይ ርእሲ ሕማም፣ ሰዓል፣ የዕንቲ ሸው ምባል ዳመሰሉ እዮም። ነዚ ደኣ እሞ እንታይ ፍሉይ ዝገብሮ እንተ ደኣ ኢልና ግን እዚ ታሕተዋይ ክፋል ናይ ስርዓተ ምስትንፋስ ስለ ዝኾነ እቲ መጥቃዕቲ ድመፅእ ዘሎ እቲ ናይ ረስኒ ምብርታዕን ከምኡ ድማ ስርዓተ ምስትንፋስ ኣብ ሾክ ዳቱ ወይ ድዕበስ ሕፅረት ትንፋስን ረስንን እቲ ናይ ኒሞንያ ባህርን እዮም ካብቶም ካልኦት ድፈልይዎም። ኣብ መንጎ እታ መጀመርያ ቫይረስ ናብ ኣካላትና ዳኣተዋን እታ ናይ መጀመርያ ኣካላትና ከለልዮ ድጀመረን ኢንኪቬሽን ፔሪዮድ ትበሃል። ኣብቲ ቅድሚት ናይቲ ምልክታት ንሪእየሉ እዋናት ደሎ ቀጨውጨው ምባል፣ ብዙሕ የዕንቲ ሸው ሰዓል ገለ እውን ዘይኮነ ቀጨውጨው ምባል፣ ጥዕናኻስ ዘይምሉእ ኮይኑ ክስማዓካ ይጅምር እሞኒ እዚ ከዓ ፕሮድሮማል ፔሪዮድ ይበሃል። ድሓር ካብኡ ሓሊፉ ናላዕሊ እንዳበረኸ ክመፅእ ከሎ እቶም ምልክታት ድበልናዮም ከም በዓል ቃንዛ ናይ ርእሲ፣ ረስኒ፣ ቅርጥማት፣ ብጣዕሚ ድኻም ምስማዕ፣ ኩሉ ኣካላትካ ክሕመካ ከሎ ድበልናዮም ንርኢ። ስለዚ ስጋ በዚ ፍርቂ ደሎ ግዜ እቲ ብጣዕሚ ሲቪየር ወይ ከዓ ብርቱዕ ዝኾነ ናይቲ ሕማም ምልክታት ንሪእየሉ እዩ። እዚ ዋላ ኣብ ማይልድ ኮይኑ እቲ ብዙሕ የዕንቲ ሸው ንብለሉ ገለ ማለት እዩ። እታ ካልአይቲ ሕቶ እቶም ነዚ ንምልባዕ ክሕግዙ ይኽእሉ እዮም ትብሎም ኣብ ሕብረተሰብና ክንጥንቀቐሎም ዘለና ነገራት እንታይ እዮም እያ ትብል። በዓል እዚ ሰልዲ፣ ናይ ወረቐት ሰልድን ናይ ሳንቲምን፣ ሰልፍ ሰርቭ ዝገብረሎም፣ ኮታ ድፅቀጥ ደበለ በዳውና ንትሕዞ ደበለ ነገር ብምልኦም ኣብ ደገ ካልእ ሰብ ካብ ድሕዞም እንተ ደኣ ኮይኑ ናይ ግድን ክነወግዶ ክንክእል ኣለና። ካልእ ኣዝያ ኣገዳሲት ቅድሚ ሕጂ ድማ መርዓተይ ዳሃበትኒ ብጣዕሚ ፋሲኔቲንግ ኣርቲክል ነይራ ብዛዕባ ኣብ እዚ ናይ ሽንቲ ቤት ኢድናን መድረቕ ንጥቀመሉ፣ እሱ ካብቲ ከባቢኡ ዘሎ ኣየር ስሒቡ ስለ ድጠፍኦ፣ ቫይረስ ከዓ ሕጂ ከምቲ ኣብ ቻይና ዝተረኣየ ኣብ ቀልቀልን ኣብ ሽንትን ስለ ዘሎ ፍላሽ ክንገብር ከለና ንላዕሊ ዝመፅእን ካብ ኮሚታት ኣብቲ ከባቢ ደሎን ክንጥንቀቕ ስለ ዘለና ናይ ህዝባዊ ዝኾነ ሽንቲ ቤት ማዕረ ማዕሪኡ ከዓ እቲ ፐብሊክ ትራንስፖርት ማለት ከም በዓል ትሬን፣ ባስ ገለ ደኣ መሰሉ ነገር እንተ ደኣ እቲ ናይ ምልባዕ ቁፅሪ በዚሑ ናይ ግድን ክነወግዶ ክንክእል ኣለና። እታ ሳልሰይቲ ሕቶ ከዓኒ ብዛዕባ ኣብ ዓዲ እንግሊዝን ኣብ ኢሮፕን ኣብ ኣሜሪካን ዝግበር ዘሎ መብርሂታት ብዛዕባ እቶም ናይ ምክልኻል መደባት መንግስትን ማእኸላት ጥዕናን ድህቦም ዘለዋ እንታይ እዮም? እዚ ሕማም ክንደይ ግዜ ክወስድ ይኽእል ቅድሚ ምእላዩ ትብል ሕቶ ብጣዕሚ ጽቡቕቲ ሕቶ እያ። ኣብዚ እዋን እዚ እቲ WHO ዝሃቦ ሓበሬታ እንታይ እዩ? ቅድም ንመከላኸሊ ንጥቀመሎም ኣርባዕተ መድረኻት ኣለዉ። እቲ ሓደ ፓቶጅን ኣይደንቲፊኬሽን ይበሃል። እንታይ ምዃኑ ጠንቂ ናይቲ ሕማም ክንፈልጦ ክንክእል ኣለና። እቲኣ ኣርባዕተ መድረኻት ናይ ኣርባዕተ ደረጃታት ናይዚ ሕማም መቆጻጸሪ ኣለዉ። እቲ ሓደ ተቐዳማይ ኦረዲ በጺሕናዮ ዘለና እንታይ እዩ? እቲ ነዚ ሕማም ዝፈጥር ዘሎ ቫይረስ እንታይ ምዃኑ ክንፈልጦ ክንክእል ኣለና። ድሕሪኡ እቲ ኮንቴይንመንት ዝበሃል እዩ። ኣብ ኮንቴይንመንት ኣይዞሌሽን ኣሎ፣ ኳረንታይን ኣሎ። እቲ ኣይዞሌሽን ማለት ምንጻል እዩ። እቲ ሰብ ከም ዘለዎ እንተ ደኣ ተፈሊጡ፣ ተፈቲኑ ፖዚቲቭ እንድሕር መጺቱ ውጽኢቱ ኣይዞሌት ክኸውን ኣለዎ። ኣይዞሌት ክኸውን ዝግድዶ ድማ ከምቲ ዓንተወይ ዝበልክዎ ብቐሊሉ ብትንፋስን ብነጠብጣብን ክመሓላለፍ ስለ ዝኽእል እዩ። እቲ ሰብ ክህልዎ ይኽእል ኢሉ እንተ ደኣ ድግመት ኮይኑ ግን ከምቲ ኣቐዲመ ዝበልክዎ ኣብዛ ግራፍ ዝረኣኹም እቲ ሰብ ነቲ ቫይረስ ሒዙ ካብ 2 መዓልቲ ስጋብ 14 መዓልቲ ናይ ኢንኪቤሽን ፔሪየድ ይህልዎ እሞ ኣብዚ እዋን እዚ ከመሓላልፍ ስለ ዝኽእል እንተ ደኣ ዘይተፈሊጡ ናይ ግድን ነዚ ዝኣክል እዋን ክእለ ክኽእል ኣለዎ። እዚ ኳረንታይን ይበሃል እዩ። እዚኣ ኣዝያ ኣገዳሲት ነጥቢ እያ። ብፍላይ ነቶም ሓዳሪ ሕማም ናይ ስርዓተ ምስትንፋስ፣ ናይ ደም ብዝሒ፣ ናይ ሹከር ከምኡ እውን ካልእ ናይ ስርዓተ ምክልኻል ኣካላትካ ድድክም ዘለዎም ዝኾኑ ሰባት ባዕሎም ክግለሉ ክኽእሉ ኣለዎም። ነዚ ኣሸጋሪ ዝገብሮ ነገር መድሃኒት ስለ ዘየለ እቲ መድሃኒት ብዛዕባ ቫክሲን ገለ ይውረ ኣሎ ክኸውን እንተ ደኣ ኮይኑ ኣትሊስት ካብ ዓመት ስጋብ ዓመትን ፈረቓን ዝኸውን ግዜ ይወስድ እዩ። እቲኣ ሳልሰይቲ ድማኒ ዲሌይንግ ትበሃል። ዲሌይንግ እንታይ እዩ? እቲ ምቁጽጻር ወይ ምዕባስ ናይ ኸይላባዕ ንገብሮ ሜላታት እንተ ደኣ ደይክኢልናዮ ነዚ ካብ ሓደ ወቕቲ ናብ ሓደ ወቕቲ ከነሰጋግሮ ክነደንግዮ ክንክእል ኣለና። እቲ ወቕቲ ናይ ፍሉ ወቕቲ ስለ ዝኾነ ብደይ ብኡ ኣብ ርእሲኡ ካልእ ሕሙማት ክሕዙ ስለ ዘይክእሉ እንተ ደኣ ተኻኢሉ ከደንግይዎም ዘለዎም ዲሌይ ፓራሜተር ይበሃል። ምስ ኣጥበቕ ኣቢለ እንታይ እዮም ዝጽበዩ ዘለዉ? እዚ ቫይረስ ክመጽእ ከሎ ቁጠባዊ፣ ማሕበረሰባዊ፣ ፖለቲካዊ ጽልዋታት ስለ ዘለዎ ነዚ ብመልክዕ ቁጠባ መገመቲ ክኾኖም ኢሎም ዝሃብዎ ቁጽሪ እንድሕር ሃልዩ 100 ካብ 100 ኣይሕዞን እዩ ንኹሉ ሰብ፣ ግን ዳርጋ 80 ሚእታዊ ድኸውን ሰብ ክሕዞ ይኽእል ኢሎም ይግምቱ ኣብ ዓዲ እንግሊዝ። ኣብታ ቅድሚ ሕጂ ዝሃብክዋ መብርሂት እቲ ኣብ መጀመርያ እዚ ኣውትብሬክ ማለት ብዛዕባ ኮሮና ቫይረስ ምስ ወፀ እቲ ቁፅሪ ወይ ፍጥነት ናይ ምልባዕ ዝረኣየ ፕሮፌሰር ዳርጋ 60 ሚእታዊ ድኸውን ህዝቢ ናይ ዓለም ክልከፍ ከም ዝኽእል እዩ ዝዛረብ ነይሩ። ሕጂ ኸዓ እዚኦም ካብቲ ቁፅሪ ንላዕሊ ገይሮም ገሚቶም ኣለዉ። ብኡ መጠን ባጀት ክስንዑ፣ ብኡ መጠን ንኽዳለዉ ማለት እዩ። እንተኾነ እዚ ጌጋ ቁፅሪ ክኸውን ተስፋ ይገብር። እንድሕር ደይ ኮይኑ ግን ንሕና ክንገብሮ ዝግባአና ነገር ክንገብር ኣለና። ራብዒት ሕቶ ኣዝያ ኣሸጊራትኒ። ዳርጋ ነዊሕ ሰዓታት ብዛዕባኡ፣ ብዛዕባ ዓሌታት ገለመለ ዝምልከት ከጽንዕ ወይ ከንብብ ፈቲነ፣ ወላ ሓንቲ ንዕኡ ዝምልከት ሓበሬታ የለን። ስለዚ እታ ሕቶ እንታይ እያ ትብል? ንሕና ሓበሻ ስለ ዝኾንና በርበረ ስለ ንበልዕ እዚ ቫይረስ ኣይሕዘናን እዩ። ሓቂ ድዩ ከምኡ ሰሚዐ ድብላ ብጣዕሚ ብዙሓት ሕቶታት እዮም ከምኡ መፀን። ስጋዕ ሕጂ ዝተበፅሐ ብዛዕባኡ ዝተፀንዐ ነገር ወላ ሓደ ሓበሬታ የለን። እዚ ንዓይ ኣፈ ታሪክ እዩ ዝመስለኒ። ፅቡቕ ትምኒት እውን ከላ እዩ። ንስኻትኩም ልክዕ ክትኮኑ ኣነ ጌገኛ ክኸውን ተስፋ ይገብር። እንተ ደኣ ደይሕዘና ኮይኑ ክንደይ ፅቡቕ ነይሩ፣ ህዝብና ፅቡቕ ምድሓነ። እዚ ግን ትኽክል ኣይመስለንን። ብጣዕሚ መሰረት ዘለዎ ነገር ኣይመስለንን። እንድሕር ኣለዎ ትብሉ ኮንኩም ከዓ ኣብዚ ዩቲዩብ ኣብቲ ኮመንት ሴክሽን እቲ ዝረኸብኩሞ መወከሲ ጸሓፉለይ፣ ኣነ እውን ካብኡ ክመሃር። እምበር በርበረ ኣየድሕነካ ወላ ኣልኮል ኣየድሕነካ። ካልእ ምስኣ ጥልቕ ኢላ ድማ ኣልኮሎ እንድሕር ሰቲኻ ነቲ ቫይረስ ይቐትሎ እዩ ትብል ማለት እዩ። ስምዓኒ፣ እቲ ኣልኮሆል ሰትዮ ቮድካ እንድሕር ኮይኑ ንኣብነት ዳርጋ 40 ሚእታዊት ድኸውን ዘለዎ እቲ ድበርትዕ ቮድካ። ኣልኮሆል መፅረጊ ንብሎ ዘለና ግን ኣትሊስት 70 ሚእታዊት ኣልኮሆል ክኸውን ኣለዎ ነቲ ቫይረስ ክቐትሎ እንድሕር ኮይኑ። 70 ሚእታዊት ኣልኮሆል ሰቲኻ ከዓ ትሓድር ኣይመስለንን። ኣብ ርእሲኣ ድማ ሙቐት ስለ ዝኾነ እቲ ቫይረስ ኣይፀንሕን እዩ፣ ኣብ ዓድና ኣይሕዘናን እዩ፣ ኣየጥቅዕን እዩ ኣብ ኣፍሪቃ ትብል ኣላ። እዛ ሙቐት ክቐትሎ ከም ዝኽእል ደየጠራጥር ነገር እዩ። ከምቲ ቅድሚ ሕጂ ዝበልክዎ ግን ማሌዥያ ኣብዚ እዋን ከባቢ 30 ድኸውን ዲግሪ ሴንቲግሬድ ዘሎ፣ ግን እቲ ቫይረስ ካብ ምልባዕ ዓዲ ይወዓለን። ስለዚ እዚኣ ከዓ ኣማታኢት እያ። እታ ናይ መጨረሻ ሕቶ ድማ መዓስ እዩ መንግስቲ እዚ ተላባዒ ኮይኑ እዩ ተጠንቀቑ ኢሉ ዝነግረና ትብል ሕቶ። እንተ ደኣ ከምኡ ኮይኑ ድህብዎም ሓበሬታ ናይ እንታይ እዮም ክኾኑ? ህዝባዊ ኣገልግሎት ደበሉ ብምልኦም ክቋረፁ ከለዉ፣ ከምዚ ሰብ ድእከበሎም በዓል ኩዕሶ ወይ ኮንሰርት ወይ ገለ ድመሰሉ ጠቕላላ ክቋረፁ ከለዉ፣ ቤት ትምህርታት ክዕፀዋ ከለዋ፣ ከምኡ ደኣ መሰሉ ክእወጁ ከለዉ እስኻትኩም እውን ኣለርት ኩኑ። ንማብላሽ ኣይትውፃእ እንድሕር ኮይኑ ኣይትውፃእ እዩ። ንማብላሽ እቲ ብኦም ዝወሃብ ሓበሬታ ናይ ግድን ክትክተልዎ ክትክእሉ ኣለኩም። ምስኣ ቀፅል ኢላ እንታይ ድኾነ፣ ምሻሎ ዓለምና እንታይ ምድላው ኣለዋ፣ ስጋዕ ከምኡ ዲና ክንሻቐል ዘለና ድብል ኣሎ። I think እዞም ዝበዝሑ ኣህጉራት ብጣዕሚ እቶም ክኢላታት ናይዚ ካብቲ ቅድሚ ሕጂ ዝነበሩ ኣውትብሬክስ ከም በዓል ሳርስ፣ መርስ፣ ኢቦላ ገለ ደኣ መሰሉ ድሓሸ ሓበሬታ ኣለዎም ኢለ ይሓስብ። እንተቲ ምድላዋት ዝገብርዎ ግን I think ንዓይ ካብ ዓቕመይ ንላዕሊ እያ ክምልስ። ምኽንያቱ፣ እዚ ፖለቲካ ኣብ ጎኑ ኣሎ፣ ቁጠባ ኣብ ጎኑ ኣሎ፣ ናይ ማሕበረሰብ ሽግር ኣብ ጎኑ ኣሎ ንበል። ከምኡ ደኣ መሰሉ ኣካታዕቲ ነጥብታት ኣለዉ። ግን እሱ ናተይ ክእለት ወይ ናተይ ፍልጠት ኣይኮነን፣ ክምልስ ኣይክእልን እየ። ብተኻእለ መጠን ግን ዝብላ እንታይ እዩ? ሓበሬታታት ተኸታተሉ፣ ስምዕዋ ሓደራ። እምበር ንሎሚ ዝነበራኒ ትሕዝቶ እዚአን ይመስላ ነይረን። እቲ ትሕዝቶ እንተ ደኣ ሓጋዚ ኮይኑ ረኺብኩሞ ላይክ ብምግባር ንገሩኒ። ርእይቶ እንተ ደኣ ሃልዩኩም ኣብ ኮመንት ጸሓፉለይ። ነዚ ደይረኣይዎ ክጥቀሙ ይኽእሉ እዮም ትብልዎም እንድሕር ሃልዮም ሼር ግበርዎ። ልዕሊ ኩሉ ግን ብጣዕሚ እንዳመስገንኩ ስጋብ ሕጂ እቲ ናይ ሳብስክሪፕሽን ብዝሒ ቁፅሪ እንዳወሰኸ ይኸይድ ኣሎ። እዚ እንታይ ማለት እዩ? ተኸታታሊ ናይዚ መደብ ይበዝሕ ኣሎ፣ ይዓቢ ኣሎ። ስለዚ እንተ ደኣ ደይገበርኩም ኮንኩም ስጋዕ ሕጂ ከዓኒ ሳብስክራይብ ግበሩ። ኣብ ቀጻሊ መደብና ስጋዕ ንራኸብ። ሰላም ቅነ። ነዚ መደባት እዚ ንኸዳሉ ዝተጠቀምኩሎም መወከሲታት ከም በዓል WHO፣ World Health Organization፣ CDS፣ Center for Disease Control and Prevention፣ NHS፣ National Health Services፣ ከምኡ ድማ Lancet፣ John Hopkins ዝበሃል ዌብሳይት፣ National Centers for Infectious Disease ዝበሃል እዮም። ነዞም ዌብሳይት እዚኦም ናቶም ዲስክሪፕሽን መወከስን ኣብቲ ናይዚ ቪድዮ መግለጺ ክገብረልኩም እየ። እንተ ደኣ ደሊኹም ኬድኩም ተወከስዎ፣ ብጣዕሚ ሓጋዚ ዝኾነ ሓበሬታ ኣሎ።